ሓደ ካብዚ ከም ህዝቢ እውን ንሓልፎ ዘለና ከም ኣብነት ተዳ ቆፂርናዮ ትሮማ ዝብልዎ ቃል ብቃል ናይ ትግርኛ ይብላን። እሱ ንሓደ ምልክት ኣብነት እዩ። ምክንያቱ ብዙሕ ትዝረበላ ርእስቲ ይኮነትን ማለት እዩ። ትሮማ ማለት ስነ ኣእምራዊ በሰላ ማለት እዩ። እዚ ትቆስል ምሽ ኣብ ሓደ ኣካልካ ንኩሉ ሳዕ በሰላ ትቆስል፣ ይተርፍ። ትፍወስ፣ እታ በሰላ ግን ትረአያ። ኣብ ስነ ኣእምራዊ ድማ ሓደ ነገር ኣቁስለካ ምሽ ዋላ ካብኡ ምስ ወፀኻ እቲ በሰላ ምሳኻ ይስተርፍ። ኣእምሮና ወይ ድማ ሓንጎልና ክልተ ጽላት እዩ ዘለዎ። ሓደ ሃይ ሌቨል ዝበሃል ከም ሰብ ካብ ካልኦት እንስሳ ዝፈልየና ምምዝዛን፣ ራሽናል ወይ ድማ ምኽኑይ ኣተሓሳስባ ዝሓስብ፣ ዝመዝን፣ ቁኑዕን ዘይቁኑዕን ዝፈሊ፣ ሓቅን ሓሶትን ዝፈላሊ፣ ኮታት ከም ሰብ ዘሕስበና፣ ሕሳብ ካልኩሌት ዘግብረና ዝመዝን ደረጃ ኣእምሮ ኮርቴክስ ትበሃል። እቲ ካልእ ኣካል ናይ ክስታይና፣ ናይ ኣእምሮና እሱ ከም እንስሳ ዘንብረና ማለት እዩ። ናይ ምብላዕ፣ ናይ ምስታይ፣ ናይ እቲ ኮታ ከይሓሰብካ ክመፅእ ዘለዎ ባዕሉ እቲ ኢንስቲንክት ክስታይ ዝገብሮ ምስ እንታይ ኣላ? ናይ ሴፍቲ ኣላ፣ ናይ ሓደጋ። ከምዚ ካብ ሓደጋ ገለ ነገር እንተ ደኣ መፂኡ፣ እንስሳ ሕጂ ሓደጋ እንተ ደኣ መፂኦ ሽዑን ሽዑን፣ መህደሚ። ምልስ ኢሉ ገለ ክገብር ይኽእል እዩ። እሱ ክፋል ኣሎ፣ ኣብ ክልተ እዩ ዝኽፈል። ትሮማ ከዓኒ ሓደ ሜሞሪ፣ ሓደ ዝኽሪ እዩ ወይ መዘከርታ እዩ። ነየናይ? ነቲ ሓደጋ ምስ መፀካ ጌርና ንህቦ ግብረ መልሲ እሱ ኣብቲ ትሮማ ንሓልፎ ተመክሮ እዩ። ንኣብነት ኣብዚ ኮፍ ኢልና ከለና ሲ፣ በዚ ገበል ለመም ኢሉ ተዝመፀና ቅዳሕ ኣለኹ ኣይምበልና፣ ዋላ መን ክርእየኒ ይምበልና፣ ንገብሮ ባዕልና ንፈልጦ ኣይኮነን። ናብ በቦታና ኣነ ኮፍ ክስታይ ኢለ ምገበርና። ኣነ ኮፍ ኢለ። እሺ። እሱ ንቡር እዩ፣ ግቡእ ካ እዩ። ንሓደጋ ዘለና ግብረ መልሲ ኣምላኻዊ ህያብ እዩ። ከምኡ ካ ኢና ክንከውን ዘለና፣ ከምኡ ኢና ተፈጢርና። ኣብ ኣእምሮና ግን እዚ ሜሞሪ ዝተሳኢሉ ኮፍ ኢሉ፣ እቲ ስምብራት ዝበልናዮ ኮፍ ኢሉ ኣብ ኣእምሮና ተቐጂሉ ኣሎ። ስለዚ ተመን ዘይኮነ ንተመን ዝመስል ምስ መፀ፣ ልሕፂ ምስ መፀ፣ ከምቲ ናይ ኣቦታትና ምስላ ብተመን ዝሰንበደሲ ብልሕፂ ተዳህለ። ብልሕፂ ተዳህለ ከም ዝብልዎ፣ ንተመን ዝመስል ምስ መፀ ኢሚድየትሊ ወይ ብኡ ንብኡ ነየነ ይስትንክዮ ነቲ ተሰኣለ ቀደም ስእሊ ንዑ እዩ ክስታይ ዝገብሮ። ስለዚ ገና ምሕሳብ ከይጀመርና፣ ኖ፣ ኖ፣ እዚ ልሕፂ ድዩ? እዚ ከምዚ እንድዩ ስራሓቱ? ኣብዚ እሞ ከመይ ኢሉ ክመፅእ? ኣብ ገዛ ብሄን ከ ክኣቱ? ገለ መለ እሱ ገና ከይተኸፍተ እሱ ተዓፂ ሻት ገይሩ በቲ ሓደ ኢኻ ትዋሳእ። ስለዚ ግብረ መልስኻ ነቲ ሓደጋ ዘይኮነስ ነቲ ሓደጋ ዝመስል፣ ነቲ ሓደጋ ዘዘክረካ ነገር ብኡ ትመላለስ ማለት እዩ። ንኣብነት ኣብ መዓልታዊ ተግባር ሓንቲ ጓል ኣንስተይቲ ብሓደ ሰብ ትዕመፅ። ሓሊፋቶ እያ ትኹሉ ቃንዛን ትኹሉ ክስታይን ሓሊፋቶ እያ። ኮፍ ኢላ ምስ መሓዙታ እንዳዓለለት ከላ ግን እቲ ሰብ ዘይኮነ ንዕኡ ዝመስል ሰብ ምፅእ ምስ በለ ኩሉ ነገር ጠጠው እዩ ዝብል። ዋላ እቲ ሰብ ተኣሲሩ ከም ዘሎ፣ ኣብቲ ከባቢኣ ከም ዘየለ፣ 1000 ማይል ካብኣ ርሒቑ ከም ዘሎ፣ ናብኡ ክመፅእ ተኽእሎ ከም ዘይብሉ እቲ ኣእምሮኣ እናፈለጠ ግን ኦልሬዲ ተዓፅዩ እዩ ዘሎ። በቲ ናይቲ ትራውማቲክ ተመኩራ ብኡ እያ ኢሚድየትሊ ክስታይ ትገብር። ስለዚ ንዝተወሰነ እዋን እቲ ትገብሮ ግብረ መልሲ ሲ ዘይምኽኑ እዩ። ሰብ ኣይፈልጦን እዩ። ኣብቲ ዙርያ ዘሎ ነገር እንታይ ትኸውን ኣላ ኣይፈልጣን እዩ። ብኡ ንብኡ ናብ ሓደ ግብረ መልሲ ግን ክትከይድ ትኽእል እያ። ምናልባት ክትሃድም ትኽእል ወይ ሽዑን ሽዑን ክትበኪ ትኽእል። ገለ ሓደ ዝነገረኒ ኣገልጋሊ እዩ። ቡን ንስተ ኢሉና ኢልዎ ሲ ናብ ሓደ ከተማ ከገልግል ምስ ከደ እቲ ገልጋሊ ሒዝዎ እሞ ክሳብ እታ መደብ ትጅምር ሲ ቡን ንስተ ተባሂልና ናብ ስታርባክስ ንኸይድ ኢሉ። እናኸድና ከለና ኣንጎሎ ንጥወ፣ ኣንጎሎ ብድሕሪኦም ድማ ፖሊስ ኣንጎሎ ጥወ እዩ። እንደገና ናብ ካልእ ኣንጎሎ ሃርሙ፣ ፖሊስ ከዓ ደድሕሪኦም ስዕቡ። ሽዑ ኣብቲ ፓርኪንግ ላት ናይቲ ስታርባክስ ጠጠው ነብላ፣ እቶም ፖሊስ ድማ ኣብታ ጎና ጠጠው ኢሎም። ሽዑ ወፂና ናብቲ ስታርባክስ ኣቲና፣ እቶም ፖሊስ ድማ ደድሕሬና ምሳና ጠጠው ኢሎም ኢሉ። ብርኡይ ሸክ ክገብር ጀሚሩ ኢልዎም። ቀጥቀጥ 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 ክብል ጀሚሩ። ገጹን ኣካላቱን ብምሉእ ብረሃጽ ኮይኑ ክሕዞ ነይሩኒ፣ ፊዚካልስ ክሕዞ ነይሩኒ ኢሉ። ኣንተ እንታይ ኮንካ ተበልክዎ፣ ፖሊስ እኒኦም ክስዕቡና ጸኒሖም፣ ሕጂ ከዓ ኣብዚ ድሕሪ ኣለዉ። እሞ እንታይ ሕጊ ዶ ፍሪስካ ኢኻ? ግዜ ወሲድሉ ኢልዎም፣ ቁሩብ ደቃይቕ ወሲድሉ። ዳሕራይ ኮፍ ኢሉ ክሓስብ ምስ ጀመረ፣ ምስቲ ምስኡ ዝነበረ ገልጋሊ ድማ ክዘራረብ ምስ ጀመረ ግን ከዘንትወሉ ጀሚሩ። ኣነ እኮ ዝሓለፍክዎ ኩነታት ብፖላይስ እናተኸታተሉኒ፣ ኣብ ዝኸድክዎ ደድሕረይ እናመፁ ዝስዕቡኒ ስለ ዝነበሩ ሲ፣ እቲ ትሮማ፣ እቲ ሽዑ ዝሓለፍክዎ በሰላ እኳ እዩ ሕጂ መፂኡ ክሳይ ኮይኑኒ ኢሉ ክዘንትወሉ ከሎ ይነግረኒ ነይሩ እቲ ኣገልጋሊ። ኣነ እዚ ክሰምዕ ከለኹ ክብሪ ሓወይ፣ ክንደይ ሰብ እዩ፣ ሰብ ምስኡ ዝነበረ ሞይቱ እናደርበየ እናቐበረ፣ ክንደይ ሰብ እዩ ብብዙሕ እናፈርሐ እናሃደመ ካብ ሓንቲ ዓዲ ናብ ሓደ ዓዲ እናኸደ፣ እዚ ኩሉ ሲ ኣብ ኣእምሮ ተቐሚጡ ዘሎ ሕማቕ በሰላ ምዃኑ ምንም ዘጠራጥር የብሉን። ከምኡ ምዃኑ ተረዲኡና ንሕና እውን ንሓውና ኣኽቢርና ክንሕዞ፣ ተጠንቂቕና ክንሕዞ ከም ዝግባእ ናይ ሓቂ። ሰብ ኣብ ቅድሚ እግዚኣብሔር ክቡር እዩ እሞ በቲ ክቡር ነገሩ ክንሕዞ፣ ዓቢ ነገር ነጊርካና ኣለኻ። ሕጂ ኣብ ናይ ትሮማ ኤክስፒሪየንስና እቲ ኣእምሮና ሪዝነብሊ ወይ ድማ ብምኽኑይ ክሓስብ ዕድል እውን ኣይረክብን እዩ፣ መተንፈሲ ኣይረክብን እዩ። ስለዚ ከም ግብረ መልሲ ኢኻ ኣብ ደገ ተውፅኦ። እቲ ትሮማ ኣብ ዘይብሉ፣ እቲ ትሮማቲክ ኤክስፒሪየንስ ወይ ድማ ነቲ ትሮማ ዘቃልዓና ኩነታት ኣብ ዘይብሉ ኩነታት እውን ነብስና ከም ኣብኡ ከም ዘላ ኮይና ትንቀሳቐስ። ወይ ካብ ኩናት ዝመፁ ሕጂ ኣብ ነዊሕ ኩነታት ናይ ኩናት ተደኣ ነቢርካ ኣእምሮኻ ኣብ ተጠንቀቕ እዩ ዘሎ ኩሉ ግዜ። ጸላኢ ኣብ ዙርያኻ ኣሎ ዝብል ስምዒት ኩሉ ግዜ ንኣእምሮኻ ክትዳሎ እዩ ዘለካ። ምክንያቱ ንፉዕ ወታደር ከምኡ እዩ ዝገብር። ኣብ ኢራቅ ወይ ኣብ ኣፍጋኒስታን ዝነበሩ ወታደራት ሕጂ ብዙሕ ስቃዮም እዚ PTSD ዝብልዎ ሕማም እዩ። ፖስት ትሮማቲክ ሲንድሮም ስትረስ ዲስኦርደር ዝብሎ። ኣብኡ እንታይ እዮም ዝዕለሙ? ኣብ ከባቢኻ ዘሎ ኩሉ ጸላኢ ክኸውን ከም ዝኽእል ተጠንቂቕካ ንርእስኻ ሓሉ ዝብል እዩ። ንዓመት ኣብ ከምኡ መነባብሮ እንድሕር ነቢርካ፣ ወላ ብነፋሪት ኣብ ኣሜሪካ የምፁኻ፣ እቲ ኣእምሮኻ ገና ኣብቲ ናይቲ ኣፍጋኒስታን ኩነታት እዩ ዘሎ። ስለዚ ኣብዚ ትመፅእ እቲ ስትረስ ግን ቀፃሊ ኾን ስታርትል ትገብር። ንዝኾነ ይኹን ነገር ንዕኡ ዝመስል ነገር፣ ቁሩብ ኣፍጋኒስታዊ ዝመስል ሰብ ተደኣ ርኢኻ ይኹን ኮታ ካልእ ንዕኡ ገለ ዘዘክረካ ነገር ተደኣ ርኢኻ፣ ኮታ ኣብ ጫፍ ትጸንሕ። ብዙሓት ብዙሓት ኣሜሪካን ወታደራት እዮም ሓዳሮም ዝስእኑ፣ ክሳብ ነብሰ ቅትለት ዝበጽሑ ማለት እዩ። ምክንያቱ እቲ ቀጻሊ ስትረስ ናብ ሓደ ኩነት፣ ናብ ሓደ PTSD ዝኾነ ስምዒት ይፈጥር። ከም ህዝቢ ካብዚ ብዙሕ ሓራ ኢና ኣይብልኒ። እቲ ተመክሮና፣ ኣዋጻጽኣና፣ ካብ ምውጻእ ጀሚርካ፣ ካብ ዓዲ ምውጻእ ክሳብ ምእታው ዘሎ መስርሕ፣ ብበዓል ሊብያ፣ በቲ ባሕሪ፣ ምስ ኣተና ከዓኒ ዓቢና እናበልና ናይ ቆልዑት ስራሕ ክሳ ክንገብር፣ ወለድና ክንጥውርን ንርእስና ክንነብርን ዘለዎ ወጥሪ፣ ቀጻሊ ወጥሪ ኣብ ገለ ዓይነት ስነ ኣእምራዊ ኩነት የእትወና እሞ ንረቅቕ። ሓደ ሓደ ግዜ እንታይ እዩ ዘባእስ ዘለዎ ዘረባ እዚ ክሳብ ዘብለካ፣ ሁጭ ዝበለ ቆይቂ ትረኽባ ንነብስኻ ነው። ኣብ ዘየድሊ፣ ኣብ ደቅኻ ይኹን፣ ኣብ ሓዳርካ ይኹን፣ ወላ ኣብ ማሕበር ይኹን፣ ዘየድሊ ቆይቂ ኣቲኻ ክትበኣስ ትርእዮ። ምናልባት ዶ ነጸብራቕ ናይቲ ዝሓለፍናዮ ተመክሮ ክኸውን የብለካ። ነዚ ከምዚ ብትራውማ ዝሓለፈ ሰብ፣ ከምዚ ተሸጊሩ ሓሊፉ ኣብ ኣእምርኡ ሓንሳብ ደጋጠመካ ሲ ኣእምሮኻ ኣይርስዕን እዩ፣ ተቐሚጡ ኣሎ። ሕጂ ንሱ ኣብ ዕለታዊ ጸገም ክመጽእ እዩ፣ ኣብ ቤተክርስትያና ጸገም ክመጽእ እዩ፣ ምስ ደቅና ጸገም ክመጽእ እዩ፣ ሓዳርና ጸገም ክመጽእ እዩ፣ ኣብ ስራሕና ጸገም ክመጽእ እዩ። እንታይ ንግበር? ከመይ ጌርና ካብዚ ነውጽኦ? እታ መጀመርያ፣ ኣትሊስት ብደረጃ እዚ ቃለ መሕትት ክንዛረበላ ንኽእል። ኔም ኢት እዩ ብትግርኛ ክብላ። እንታይ ጸገምና ንጸዋዕ እዩ፣ ንፍለጦ፣ ነላልዮ። If you don't name it, you can't tame it ይብሉ እንግሊዛውያን። ብሽሙ ተዘይጸዊዕካ ክትቋጻጸሮ እውን ኣይትሓስቦን ኢኻ፣ ኣይትኽእልን ኢኻ። ስለዚ እንታይ እዩ ከምዚ ዝገብረና ዘሎ ኢልና መጀመርያ ንርእስና ካብ ካልእ በዓል ክስቶ በዓል ወድያ ክስቶ ዘይኮነሲ ኣነ ንዓይ ዘርቅቐኒ ነገራት እንታይ እዩ? መዓስ እየ ዝረቅቕ? ስለምንታይ እየ ዝረቅቕ? ኣየናይ ኩነታት እዩ ዝያዳ ዝመላለሰኒ? ካብ ንእስነተይ ጀሚረ ይኹን ክሳብ ዝዓቢ ዝሓለፍክዎ ከምዚ ዘሰንብድ ተመክሮታት እንታይ እዮም? ናቶም ነጸብራቕ ከ ኣብ ምንታይ ይመስሉ ዝብል መጀመርያ ንርእስና ኢና ክንፍትሽ ዘለና። ርእስኻ ምፍታሽ ዝመስልዎ ነገር የለን። ቃል ኣምላኽ ድግፈና፣ ሕልናና ድግፈና፣ ነዚ ዝጻረር ሕጊ ኸ የለን። ንርእስና ንፈትሽ። ከም ካልኦት ወይ ድማ ከም ንበይንና ከም ዝገጠመና ጌርና ከኣ ኣይንቑጸሮ። ምኽንያቱ ኩላትና ኣብኡ ኣለና፣ በበይንና ኢና ንቃለሶ ዘለና እምበር ኩላትና ኣብዚ ቃልሲ ዘለና። ስለዚ ክንሓዊ ንሓድሕድና ከኣ ንደጋገፍ። ቃል ኣምላኽ እንታይ ይብል? ምእንቲ ክትፍወሱሲ ሓጢኣት ሓድሕድኩም ተኣማመኑ ክብል ከሎ ምእንቲ ክትድሕኑ ይኮነን። ፈውሲ ግን ኣብ ምትሕግጋዝ እዩ ዘሎ፣ ኣብ ምቅልላዕ እዩ ዘሎ። ስለዚ እቲ ዘለና ሕውነት ነዚ ንጠቀመሉ፣ ኣብ ንሓድሕድና ንምርግጋእ ነስተብህል። ከምቲ ቃል ኣምላኽ ዝብሎ ንፍቕርን ንሰናይ ግብርን ኣብ ንሓድሕድኩም ኣስተብህሉ ከም ዝብል ምስትብሃል። ስቕ ኢልካ መጺኻ ምስኡ ሕውስ በል ማለት ኣይኮነን። ምስትብሃል ብጣዕሚ ቀሊል ቃል ኣይኮነን። ምስትብሃል ሲ ኢንተንሽናል ወይ ድማ ብኮነ ኢልካ ተወፍሮ ናይ ኣእምሮን ናይ ህላውነትን ሕቶ እዩ። ስለዚ ኣብ ንሓድሕድና ነስተብህል፣ ንፍቕርን ንሰናይ ግብርን። ንሓወይ ሓላዊ እዩ ኣነ፣ ሓወይ ድማ ንዓይ እዩ ዝረድኣኒ ንበሃሃል። እቲ ዘሎ መንፈሳዊ ዝበሃል ጥራይ ኣርእስትታት፣ ኣብ መጽሓፍ ቅዱስ ጥራይ ጥቕሲ ጠቒስካ፣ ካልእ ካብኡ ዝወፀ ነገር እናገደፍካ፣ ነቲ ናብራና፣ ነቲ ናይ መዓልታዊ ቅልስና ግን ከም ዘይመንፈሳዊ ጌርና ካብኡ ንክስታይ እናገበርና፣ እቲ ዳይኮቶሚ እቲ ነርሕቆ ንእለዮ። ሓወይ ኢኻ፣ ኩሉ ንስኻ ትሓልፎ ቅልስ፣ ኣነ ምሳኻ ኮይነ ክሕግዘካን ክጽልየልካን ንቀባበል። ሬሌቫንት ንግበሮ ነቲ ክርስትናና። ካብ ብጥቕስን ብዶክትሪንን ጥራይ ዝኸውን ዘረባና ኣብቲ ናይ መዓልታዊ ቅልስና ነእትዎ። እቲ ሕውነት ብክርስቶስ የሱስ ዝተዋህበና፣ ብፍላይ ንኣመንቲ፣ ንረብሓ ክርስቶስን ንረብሓ ንጥዕና እታ ማሕበርን ንጠቀመሉ። Let's be real እብል ኣነ ነቲ ክስታይና። ካብኡ ሓሊፉ ድማ እቶም ኣገልገልቲ ይኹን ፓስተራት ድማ ነዚ ነገር እዚ ካብ ኣብ መድረኽ፣ ንኣብነት ኣብ መድረኽ ሲ መን ኣሎ ሕማም ዘለኩም ክንጽልየልኩም ወላ እናተባህለ ናይ ኣእምሮ ሕማም ኣይትጥቀስን እያ። ምኽንያቱ እታ ስቲግማ፣ እታ መጣጊ ኣብኣ ስለ ዘላ። ስለዚ መን እዩ እሞ ናይ ኣእምሮ ሕማም ኣለኒ ኢሉ ክወፅእ ከ? ንጹል እዩ። ስለዚ እቶም ኣገልገልቲ ድማ እዚ ከም ዘሎ ፈሊጦም፣ ኣትሊስት ምፍላጡ፣ ኣትሊስት ምሕቋፉ ነቲ ሰብ የቕርበካ እዩ። ስለዚ እታ ፈውሱ ሲ፣ እቲ ኮኔክሽንና ወይ እቲ ምቅርራብና ሲ ብሓቅን ብክውንነትን ይኹን፣ ከምቲ ቃል ኣምላኽ ዝብሎ ብዘይ ግብዝና ይኹን። እሱ እንተ ደኣ ጌርና ዓቢ መከላኸሊ እዩ፣ ወላ እውን ምስ ሓመምና ከዓኒ ዓቢ መድሃኒት እዩ ክብል እኽእል። ሓንቲ ታሪኽ ትዝ ኢላትኒ። ክልተ ኣዕሩኽሲ፣ እስኪ ንውፃእ እሞ ንዓናይ ኣርሓቕ ኣቢልና ደይ ንኸይድ፣ ዎክ ደይ ንገብር ገለ ተባሂሎም። ድሓር ይኸዱ ይኸዱ፣ ብሓፃሪ ክነግረካ፣ ድሓር ኣንበሳ መፂዎም። እቺ ኣንበሳ ምስ ረኣየ እቲ ሓደ ወይ ኢሉ፣ ለካ ኣብ ተሰኪምዋ ዝነበረ ኣብ ቦርስኡ ፅቡቕ ጫማ ነይሩ፣ ዝያዳ ደዊ። ሕጂ ነዘን ስኒከርስ ክገብረን ከሎ ርእይዎን፣ እሞ ነቲ ኣንበሳ ክትቅድሞ ኢልካ ዲኻ ኢልዎ። ኖ፣ ኖ፣ ነቲ ኣንበሳ ኣይኮንኩን ቅድም፣ ንዓኻ ቅድመካ። ሕጂ እንታይ እዩ እቲ ናይ ሓቂ እያ እዚኣ ትገርመኒ። ንባዕልኻ፣ ናይ ባዕልኻ እግሪ ኣውፅእኒ ጥራይ ደይኮነስ፣ እዚ ብጣዕሚ ኢና ንውቃዕ ዘለና። ወላ ኣብቲ ቤተክርስትያናት ሕጂ ክትሓስቦ፣ ሓወይሲ ብምንታይ ይሓልፍ ኣሎ ኢልካ፣ ደሓር ፅባሕ ካብ ዘጣዕሰና፣ ኣርእስቲ ናይዛ ድሓስባ እዛ መክሊት ሲ ፅባሕ ጣዕሳ ኣሎ። ዘየጣዕስ ናብራ ነርና ክንሓልፍ ተደኣ ኮይናስ፣ ሓወይሲ ብምንታይ ክሕግዞ? ቀዲመዮ ንዓኻ ቀዲመካ ድኸደሉ እሞ ንስኻ ትብልዓሉ ደይኮነስ፣ ንዓኻስ ብምንታይ ክሕግዘካ ዝኽእል? ብምንታይ ሓሊፉ ኸውን ዝሓወይ? ወላ ምግርጫው ክመጽእ ከሎ፣ ኣብ ሓዳር ሰብኣይን ሰበይቱ ክሓልየላ፣ ናይ ሓቂ። እዞም ደቅና ብምንታይ ይሓልፉ ህልው? እስኪ ኢልካስ ክትሓዝነሎም፣ ንዖም ቀዲምካ ትኸዶ ዘይኮነስ፣ ንዖም እውን ትሓዝነሎም ክህሉ እዩ። ዓቢ ሶሉሽን ይመስለኒ። ኣብታ ዝበልካያ ክምልኣላ ዳኒ፣ ዶክተር ሌሪ ክራብ ዝበሃል ናይ ክርስቲያን ሳይኮሎጂስት እንታይ ኢሉ? ሰንበት ሰንበት ኢሉ፣ ኣብቶም ኣብ ኣንፊ ውድቀት ዘለዉ ሰባት ተሓቋቂፍና ንሰዓዓም፣ ከይፈለጥና፣ ኣበይ ከም ዘለዉ። ውድቀቶም ግን ምስ ወደቑ ኢና ንፈልጥ ኢሉ ገሊጹ ኣሎ ነው። ሕጂ እንተ ንፈልጥ ነርና ኣብ ኣንፊ ውድቀት ከም ዘለዉ ሲ ኣተኣላልያና ወላ እቲ ተሓቋቁፋናስ ካብኡ ንምውፃእ ሲ መሓገዝና እዮም። ግን ዝበዝሕ ግዜ ምስ ኮነ ኢና ኣፍተር ዘ ፋክት ኢና ንፈልጥ። እዚ እንታይ እዩ ዘረድኣና? እቲ ኮኔክሽንና ወይ ድማ እቲ ምትእስሳርና ሲ ንዕሙቕ ዝበለ ክኾን፣ ኣብ ሪያሊቲ ዝተንከየ፣ ናብ ክውንነት ናይቲ ህይወትና፣ ዝዳህሰሰ ዓይነት፣ ሕውነት ክኾን፣ ከምዚ ኪንዮ ሃይማኖታዊ፣ ኪንዮ ናይ ወዲ ቸርቸ፣ ወዲ ጓል ቸርቸ ዘይኮነስ፣ ካብኡ ዝዓሙቕ ዓይነት፣ ዝምድና ክህልወና፣ እዩ ዝዛረብ እሞ ብጣዕሚ ተንክያትኒ ነይራ እሳ። ክሳብ ሕጂ ድበልካዮ ሓሳባት ድሕር ክጥቕሎ ኮይነ፣ እዚ ኩሉ ተዛረብናዮ፣ እንታይ ርኤ፣ ክብሪ ሓወይ፣ እዚ ዓይነት ሕማም ከም ናይ ካልእ ዓይነት ሕማም ጌርና ክንወስዶ ከም ዝግባኣና ህዝብና፣ ከምዚ ካልእ ዓይነት ሽም እናሃብና ክኸውን የብሉን። እንተሓመመ እውን ደሰንብደና ነገር ክኸውን የብሉን። ካልእ ዓይነት ክሓምም ከሎ ሰብ ከም ንድግፎ ዝያዳ፣ ዝያዳ እምበር ካብ ካልእ ንላዕሊ ደገፍቲ ክንከውን ንኽእል ንሕና ምዃንና። ብርግጽ። ሰብ እውን ባዕሉ መጀመርያ ቸክ ክገብር ከም ዘለዎ። ብርግጽ። ምክንያቱ ድሕር ገለ ዝስምዖ ኣሎ ሲ፣ ለውጢ እዩ ኢልካዮ። ክትዛረብ ከለኻ እንታይ ኢልካ? ለውጢ እዩ መጀመርያ። እንተ ደኣ ኣብ ባህሪ ለውጢ ኣሎ፣ እቲ ቅድም ቀሊል ዝኾነ ነገር ኖርማል ሰብ ካልእ ሰብ ድገብሮ እንድሕር ደይገብር ኮይኑ፣ እዚ ዓይነት ናይ ሕማም ምልክት እዩ እሞ ክሕገዝ ክደሊ። ብሓንሳብ እንተ ደኣ ኮይና ድማ ከም ዝጠቅም፣ ብቤተ ክርስቲያን ድዩ ብቤተሰብ ድዩ ከም ዝጠቅም። ነዚ ኩሉ ክኸውን ብሓቂ ግዜ ከም ዘድሊ ተዘራሪብና። ብርግጽ። ግዜ ሲ፣ ካብ ገንዘበይ ንላዕሊ ሲ ደቀይ ሲ ግዜ እዮም ዝደልዩ። ምክንያቱ ብርግጽ። ፍቕሪ ሓዳረይ ንበዓልቲ ቤተይ ሲ ካብ ደምፅኦ ገንዘብ ንላዕሊ ንዓያ ትደልየኒ። ስለዚ ብሓንሳብ እንድሕር ተደኣ ኮይናስ ከመይ ምተደጋገፍና? ስለዚ እዩ ኣብዚ መፂና ገንዘብ ኣሎና፣ ሰብ ግን እናፀምወና ብኡ ኢና ኣብ ዲፕሬሽን ንኣቱ ዘለና ድብል እዩ እቲ ጠቕላላ ትኽክል። ትምህርትኻ። ናይ ሓቂ ብዙሕ ሰብ በዚ ይሳቐ ኣሎ። ኣብ ማእኸል ፋይን ላይን ዝበሃል ከምዚ ዓቕልኻ ዝፀበካ ነገር እውን ኣሎ። ጓለይ ከምዚ ኣይትዛረብን ኣላ፣ ምዝራብ ንዓምሳና ምፅዋት ገዲፋቶ፣ ዲፕሬስድ እያ ትኸውን ዘላ ወይስ እቲ ጠባይ ናይ ዕድመ ድመፅእ ዘሎ ኮይኑ፣ ከምዚ ነብሳ ክትቀትል ዶ ትኸውን? እንተበለካ እውን ሰብሲ ሓቁ ድዩ ኣይሓቁን ድዩ? ይሓመም ኣሎ ድዩ? ጥዕና፣ ሕውስውስ ዝበለ ነገር እዩ ንህዝብና ብሕልፊ ከቢድ እዩ። ብሕልፊ በቲ ብዙሕ ዝሓለፍናዮ ነገራት። ነንሕድና ግን ተደጋጊፍና መድሃኒት ዘድልዮ ናይ ሓቂ መድሃኒት ተወሲዱ ከመይ ዝበለ ከም ዝኸውን ኣነ እውን ባዕለይ ዝፈልጦ ምስክርነት ኣለኒ። ምክንያቱ፣ ካብ ምስራሕ ስኢኖም ብፍርሒን ብገለን ተጨኒቖም በቃ መፁኒ ኣለዉ፣ ከም ዝኸውን ኣለኹ፣ ካሜራ ገይሮምለይ ኣለዉ፣ ደድሕረይ ይስዕቡኒ ኣለዉ ካብ ምባል ወፂኡ ሰብ መድሃኒት እናወሰደ ኖርማል ኮይኑ ህድእ ኢሉ ክድቅስ ክኢሉ፣ እቲ ናይ ምድቃስ ንባዕሉ ካልእ ዓይነት ፕሮብለም ከም ዝኸውን ርእየ ኣለኹ። ንገለ ሰባት ሒዘ ናብ ሕክምና ከይደ ስለ ዝፈልጥ ማለተይ እዩ። ኣብ ልዕሊ እዚ ሕጂ ክትብሎ ትደልዮ ነገር መወዳእታስ ገለ ነገር እንተተዕጥቐና፣ ብኣ ክንውድእ እየ ደልየ ክብሪ ሓወይ። እወ፣ ዳርጋ ኩሉ ኢልናዮ ኢና ኢልካዮ ኢኻ ከኣ ዳኒ፣ ጾሚቕካዮ ኢኻ። ግን ሓንቲ ከስምረላ ዝደሊ ናይ ኣእምሮ፣ ጉድለት ጥዕና ካብቲ ካልእ ሕማማት ዝኸፍአ ወይ ድማ ዝሓሰመ መርገም ኣይኮነን። ኣካል ናይቲ ውድቀት ናይ መንነት ናይ ሰብ ናይ እቲ ናትና ፎልን ኔቸር ኣካል እዩ። ልክዕ ከምቲ ካልእ ሕማማት ከምኡ እዩ። ስለዚ እሱ ንበይኑ ብፍሉይ ተነፂሉ ከም መርገም ወይ ከም ናይ ኣጋንንቲ ስራሕ ጌርካ ክረአ ኣይግብኦን እዩ። ነዚኣ እንተ ደኣ ተቐቢልናያ ንምፍትሑ ብዙሕ ነገር ክመፅእ እዩ ማለት እዩ። ስለዚ ከም ኣመንቲ ይኹን ከም ሰብ ንኣእምሮ ፀገም ወይ ናይ ኣእምሮ ሕማም ንዘለዎ ሰብ ብኻልእ ፈሊና ካብ ምርኣይ ክንቁጠብ፣ ክንሓቕፎም እንተ ደኣ ክኢልና እታ ቀዳመይቲ እያ። ካልእ ነገልገልቲ ብፍላይ ንፓስተራት ዝህቦ ማዕዳ ወይ ድማ ንእሽተይ ምኽሪ፣ እዞም ከምዚኦም ዝበሉ ሰባት መፂኦም ናይ ኣእምሮ ፀገም ኣለኒ ኢሎም ኣይኮኑን ዝነግሩኹም። ባዕልኻ ኢኻ ተላልዮም፣ ባዕልኻ ኣላሊኻ፣ ግን ቀስ ኢሎም እዮም ዝመልቁ። ምኽንያቱ ስፍርኦም ኣይርከብን እዩ። ኣይረኽብዋን እዮም ንርእሶም ኣብቲ ማሕበር። ኣብ ጸሎቶም ኣይርከቡን እዮም። እንተ ደኣ ከም ገለ ተፈሊጦም እውን ብኻልእ እዮም ክኹነኑ እዮም። ስለዚ ምስ ሕቕ ሙሉቕ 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 ኢሎም እዮም ክወፁ። ካብ ወፂኦም ኣብኡ ዝሳራጠዩ ግን ክትቅበልዎም፣ ከመይ ጌርኩም ከም ትሓቕፍዎም ገለ ዓይነት መገዲ ክትምህዙ፣ ብውሕዱ ብውሕዱ ኣብ ጸሎትኩም እንተ ደኣ ዘኪርኩሞም፣ ሽሞም ምዃኖም በዓል መን ምዃኖም ከይፈለጥኩም እውን ብኸምዚ ዝሳቐዩ ዘለዉ ኣሕዋትና ክትሕልዎም፣ ክትረድኦም ኢልካ ኣብታ ጸሎት ምእታው ንባዕሉ፣ ወይለይ ኣብዚ ስባ ገለ ክረክብ እኽእል እየ ዝብል ተስፋ ስህብ እዩ። ኣብ መወዳእታ እዚ ናይ ኣእምሮ ሕማም ከም ኣሕዋት፣ ከም ሰብ፣ እቲ ልዑል ክኢላ ይኹን እቲ ተራ ዜጋ ወይ ድማ መዘና ክህቦ ዝኽእል ነገር እንታይ እዩ ተልካኒ፣ ተስፋ እዩ። There is hope። ተስፋ ኣሎ። ቀጽል፣ ኣጆኻ ዝብል ተስፋ ምሃብ እያ ነቲ ሰብ ተኺዶ። እሳያ ናብቲ ሓደ ስጉምቲ፣ ናብቲ ሓደ ስጉምቲ እናወሰደቶ ትኸይድ። ስለዚ ብዝኾነ ይኹን መልክዕና ከይኮነና፣ ከይገሰጽና፣ እባ ፖይንት ከይገበርና፣ ከይዋጣወጥና፣ እታ ተስፋ እቲኣ ክንልግሰሎም እንተ ደኣ ክኢልና፣ እቲ ዝኸድዎ ስትራግል ወይ ድማ እቲ ዝኸድዎ መገዲ ባዕሎም እንድዮም ክኸድዎ፣ ግን ኣጆኻ ተስፋ ኣሎ ምባል ከም ዝኸዱ እዩ ዝገብሮም። ሓንቲ ስተፕ ኣብ ጸጽባሕ እናኸዱ ኸዱ። ከምኡ እናበለ ኸኣ እዩ እቲ ሕውየት ዝኸይድ። ከም ዝተባህለ ኣይፈላልን ከኣ እዩ። ናይ ኣእምሮ ክስታይ ሃብታም ኣይፈልጥ፣ ድኻ ኣይፈልጥ፣ ምሁር ኣይፈልጥ፣ ዘይምሁር ክስታይ ኣይኮነን። ንኹላትና ብማዕረ ክረኽበና ዝኽእል ኩነታት ስለ ዝኾነ፣ ካብ ነጺግና ሓቑፍና እነገልግሎ ዝያዳ እዩ ዝበዝሕ። ነዚ ንኽንገብር ከኣ ክንመሃር፣ ክኢላታት ክንዕድም፣ ነዚ ነገር እዚ ኣዌርነስ ክሳ ክንገብር ድማ ነተን ማሕበራት ኣዝየ ኣዝየ ክጽውዕ እደሊ። ከም ማሕበረኮም ድማ ሰፖርት ግሩፕ፣ ከም ሰፖርት ግሩፕ ወይ ድማ ከም ምትሕግጋዝ ዝቆመ ሕውነት ዝመስል፣ ግን ቅንዕና ክስታይ ዘለዎ ኪንዮ፣ እንታይ ኢኻ ትብሎ፣ ኪንዮ ዕቁብ ዝኸደ፣ ኣብ ህይወት ሰብ እናተኣታተኻ ከም ምቅብባል ዝመስሎ የለን። ብፍላይ ኣብ ደቂ ተባዕትዮ ከም ዝበልናዮ፣ ወዲ ተባዕታይ ከይዱ ንሓደ ክኢላ ዝንዝን ጽገም ኣለኹ ስለ ዘይብል፣ ዝበዝሕ ግዜ ኣበይ ዘውፅኦ እንተልካዮ፣ ኣብቲ ከባቢ እዩ፣ ኣብቲ ሰርክሉ እዩ ዘውፅኦ። ዝበዝሕ ኣብ መጽናዕቲ እውን ከም ተራእየ፣ ወዲ ተባዕታይ ነገሩ ክነግረካ፣ ኣነ ናይ ካልኦት ጸገም ከለዎም ኣነ ናተይ ኣይነግረካን እዩ ዝብል። ምኽንያቱ I got it ዝብል ስምዒት ስለ ዘሎ። መዓስ እዩ ነገሩ ዝነግረካ መስለካ? ገለ ነገር ዝህበሉ ባይታ ከዓ ምስ ዝህሉ እዩ። ብሓፂሩስ give and take ምስ ዝኸውን እዩ ዝያዳ ክኽፈተልካ ዝኽእል። ስለዚ እቲ ሲስተምና ነቲ ባህርና፣ ነቲ ህዝብና ብዝጥዕም፣ ናይ ግድን ናይ ክስታይ ቴራፒ ግሩፕ ናይ ገለ ዘይኮነ፣ ግን ኣብ ቸርች ንኣብነት ናይ ሰብኡት ፌሎውሺፕ ትገብር፣ ቦሊንግ እናተፃወትካ ድዩ ገለ እናገበርካ፣ ግን ሽዑ ኮፍ ኢልካ ነናይ ልብኻ ትዘራረበሉ ባይታ ትፈጥር። ሽዑ እዩ ዘውፅኦ እቲ ሰብ። ናይ ግድን ኖኖ በዚ ርእስቲ እዚ ክሳይ ንግበር ገለ ከይበልካ ይኹን። ኮታ እናተጣበብካሲ፣ እታ ነጥቢ ግን እንታይ እያ? ኮኔክት፣ ልቢ ንልቢ ኮኔክት ወይ ድማ ትራኻኸበሉ ባይታ ንምፍጣር ግን ኣዚና ኣዚና ክንተግህ ኣለና። ብፍላይ ኣብ ዳያስፖራ ዘለና፣ እቲ ድኽነት ናይ ኣብተን ዳያስፖራ ዘለዋ፣ ኣብ ኣሜሪካን ኣብ ሳልሳይ፣ ኣብ ቀዳማይ ዓለም ዘሎ ሲ እናኣትወና እዩ ዝኸይድ ዘሎ። ናብራና ክንነብር ገለመለ እናተፋናተትና እናተፋናተትና ምስኡ እቲ ናይ ትሮማቲክ ኤክስፒሪየንስና እናበተነና ከይድ ስለ ዘሎ ንዕኡ ኣንፃሩ ዝኸይድ ስጉምቲ ወይ ድማ ሙቭመንት ምንቅስቃስ ተዘይጌርና ንመጥቃዕቲ ቁሉዓት ክንከውን ስለ ንኽእል ነዚስ ክንተግሃሉን ኣዚና ክንዓየሉን ኣለና ኢለ እየ ዝኣምን። ብጣዕሚ ዝገርም ነጥብታት ኢና ተዛሪብና ዘለና። እግዚኣብሔር ኣምላኽ ኣዝዩ ይባርኽካ ክብሪ ሓወይ። ኣሜን። ክግበር ዘለዎ ነገራት እውን እቲ ፀገም ጥራይ ደይኮነ ዝረኣናስ ክግበር ዘሎ መፍትሕታት እውን እዛ ሕጂ ዝጠቐስካያ ንምሳሌ ናይ ደቂ ተባዕትዮ ሕብረት ኣብ ቤተክርስትያናት ኣድላይ ይመስሎም። ደቂ ኣንስትዮ እየን እዋ ክሓብራ ትርእየን። ናይ ደቂ ተባዕትዮ ሕብረት እሞ እንታይ የድሊ ድብል ስምዒት ኣሎ። ናይ ሓቂ ግን ደቂ ተባዕትዮ ምስ ደቂ ተባዕትዮ ኮይኖም ቦሊንግ እናተፃወቱ ድዮም ከውፅዎ ዝኽእሉ ነገራት ምህላው ቤተክርስትያናት እንተዝፈልጦ እውን ንባዕሉ ዓብዪ ነገር እዩ። ብከምዚ ዓይነት ሙያ ዘለዎም ሰባት እውን ስለ ዘለዎም ስለ ዘለኹም ናብ ከምኡ ዓይነት ሰብ ክኸየደሉ ዝኽእል ክምከረሉ ዝኽእል ክርስቲያን ካውንስለርስ ኣለዉ፣ ኣማኸርቲ ኣለዉ። መን እሞ ክኸይድ ኣድላይ ይኮነን ገንዘብ ምፍሳስ ይበሃል ይኸውን፣ ግን ህይወት ሰብ ምስ ሓለፈ ወይ ኣብ ገለ ደረጃ ምስ በፅሐ ዋይ ከምዚኣስ ካብ ንብል ጣዕሳ ዘይብሉ ናብራ ምእንቲ ክንነብር በቲ ዘለና ግዜ ተጠቂምና ፅቡቅ ዝግባኣና ነገር ክንገብር። ሓቂ ፅቡቅ ምዕዶ ሂብካና። እግዚኣብሔር ኣምላኽ ኣብዚሑ ይባርኽካ። ኣሜን። ሓዳርካ ይባርኽ፣ ኣሜን። ደቅኻ ይባርኽ። ኣሜን። ትገብሮ ዘለኻ ቀፅል፣ ንህዝብና ብዙሕ በረኸት ኩን። ኣሜን። Thank you ዳኒ። Thank you.